مستيات بيتنا. سلام كم يصنحكم كبرات تخاتلتنا قدم منستر كينيا نبر رايلا اودينغا بصنع حميمو اب هندي اب حكمنا كله دحر معرفو رئيسو لومي ناب كينيا اتيوم بز مخنيات معرفو نفرتي جمو كينياتا ببزحي تقبلت رئيسا اعلقلقو تنك مقراص برراتات كوين الله اودينغا ملؤ وتهدراو كبري بزلوو ناي منغست سنه سرعات قبري كم زفصملو بريزيدنت ويليام روتوس تزارب خوينو كينيا نشوعات معالتات تصنح نحزن جزي أوجا اتقدم منستر نبر أب مبل 8 عمود يعرفو أب بوليتيكا كينيا كبز بلا بوتان حيال نيمو دابن كألتن زنبرو رايلا أودينغا نحمشت جزي نبريزيدنت النت توداديرو أي تعوتن نفس وكف وصيت مرجع أب استقل سألو دما ينتقون عوتو كمستسر كان يمقت نيرو أودينغا كاب كرتشحن شمونتن كساب كرتشحن 13 قدم منستر كينيا كوينو أقلقلو نيرو قدم قدم منستر مخانون دحريون بترقاقامي كمحصوي تودادار خوينو أب مرجعتاتكوا انت تساتفه كقنعوغن أي كألن يخون امبر بحزب كينيا أزيو فتو زخونة بوليتيكينياي أب كينيا ديمقراسي كعنبب حق منغست كينيا تمحيشو كقربون حيال تعري أكايدو كموصيتو أب كرتشحن 10 قوام كينيا تمحيشو قريبو كينيا أبز أوان أب أفريقيا بفلاي بتكنولوجي أب دحان درجة تركب هاجريا أب منسياتا بزلو شغلة ألبونتن أب تهاجر بزرق بالشونانجن ناقش تولدو كينيا لو تخمت اللوز بالعلامة حيزون بتدقاقامي نسهل كوتي الرأيو كبرات تخطاتلتنا إذا أفريقاويت سيليكون سافانا تباهيلات النقاد هاجر كما كم تمثل لمن تفرق ناب كينيا كنوستكمينا مسانا صنحو كاب نيويورك جينيفان فينان قصيلا ناي حبرات هاجرات بيت صحفتات سركبا ربعيت هاجرا جوجل مايكروسوفتن كالኦት ናይ ዓለምና ናይ ቴክኖሎጂ ፈጠርቲ ዝኾኑ ትካላትን ናይ ኣፍሪቃ መቐመጢኦም ኣብዝዮ እዛ ከተማ ተዘይትነብር ነዞም ዓበይቲ ትካላት ኣብ ኣፍሪቃ ምርኣይ ኣይምትኻእለን ነይሩ ብርግጽ ተጻራር ዝኾነ ክልተ መልክዓት ዘለዋያ ናይ ሃብታማት ሰብ ጸጋ መዕረፊት ዳእትኹን እምበር ኪበራ ዝተባህለ ካብ ኣፍሪቃ ብዕቤቱ ቀዳማይ ዝኾነ ሻውላት ኣብዛ ከተማ እዩ ዘሎ ኣብ ማእከል ከምዚ ዝኣመሰለ ዘመናዊ ከተማ ንከምዚ ዝበለ መዕቆቢ ናይ ግዳም እንስሳታት ዝኾነ ሃገራዊ ፓርክ ሓቂፋ ትርከብ ናይ ዓለምና በይናዊት ርእሰ ከተማ ኢኻ ናይሮቢ ናይ ኣፍሪቃ ሲሊኮን ሳቫና እዮም ዝብልዋ ንቴክኖሎጂ ትፈቱ ዘመናዊ ናይ ዕድጊ ሲስተም ትኽተል ቅድሚ ኩለን ከተማታት ኣፍሪቃ ዝተበራበረትን ብኩሉ ናይ ከተማ መምዘኒታት ኣብ ኣፍሪቃ ካብ ዘለዋ ሓያለ ከተማታት ብቐዳምነት እትጥቀስ ከተማ እያ ናይ ሎሚ ጉዕዞና ናብ ኬንያ ክኸውን እዩ ኬንያ ዜጋታት ዳርጋ ኩለን ሃገራት ኣፍሪቃ ብዘይ ቪዛ ናብ ሃገራ ክኣትው ተፍቅድ ኣብ ኬንያ ክነብር ንዝደሊ ሰብ ኣዝዮም ብጽቡቕ ብቕዓት ዝተሃንጹ ኣባይቲ ክረክብ ይኽእል ዋጋውን ምስ ካልኦት ሃገራት ኣፍሪቃ ወዳዲርካ ኣዝዩ ተመጣጣኒ እዩ እረ ገሊኦምሲ ክሳብ መሐንበስን ካልኦት ምቾት ዝህቡ ነገራት ዝሓቖፉ እዮም ብዙሓት ኣህዛብ ንባዕሎም ከም ተቐበልቲ ኣጋይሽና ይብሉ እዮም ነዚ ኬንያውያን ክብልዎን ከለዉ ግን ናይ ብሓቂ የጥዕመሎም እዩ እዚ ብመጽናዕቲ ክድገፍ እንከሎ ናይሮቢ ካብ ኣፍሪቃ ቀዳመይቲ ካብ ዓለም ከኣ ኣብ መበል 12 ተሰሪዓላ 83 ካብ ሚእቲ ካብቶም ኣብ ኬንያ ዝነበሩ ወጻእተኛታት ኬንያውያን ተቐበልቲ ኣጋይሽ ከም ዝኾኑ ይምስክሩ ፍሽኽታ ከይተፈልዮም ብፍሕሹ ገጽ ኣጋይሽ ዝቕበሉ ጸለምቲ ህዝብን ተሪኢኹም ንሳቶም ኬንያውያን እዮም ናይሮቢ ኸኣ ርእሰ ከተማኦም እያ ናይ ኣፍሪቃ ኒውዮርክ ይብልዋ ንሳቶም ብርግጽ ከኣ ይግባዩ ምንጻርና ምስ ናይ ኣፍሪቃ ከተማታት እንተደኣ ኮይኑ ዝተርፋ ዘይብላ ስርዓታ ዝሓዘት ከተማ እያ بمسرة لمعات أقربوت أقلقلوت بناي مهوران عقمن حسر من نوابرون تمسجن حمبرتا كتما نيروبي CBD وي Central Business District يبهال نايم محدار فاينانس بيزنس مأكليو بايتو كينيا ممحدار كتما نيروبي أوهرو بارك نيروبي يونيفرسيتي عبيت أهجراوان تكالاتن هوتيلاتن أبون رخبم
نيروبي علماء أخيباتات إكزيبيشنن كونفرنساتن التدالولو أزيو ببزخنا ناي كينياتا كونفنشن مأكل كي طرفه أبزيو تدوكينو زلو نخلا نيروبي قبل عليك تعزون تدليخم نابنا حسناي تهنصا موصا يكال أبز كبابي كلتا تاريخاويان غودناتات هلوا غودنا هايل سلاسن جيمو كينياتان جيمو كينياتا أبو كينيا كم زخنا يزنقرلو هايل سلاسة خا ناي إثيوبيا نغوس زنبريو إذا أب نيروبي دبلوماسيات زنبرلو كفلة كتمايو جيجيري استباهله كفلة كتما ناي حبرات هاجرات بيت صحفتن امباشتاتن زركبلو بوتا خوينو أب روندان موتايغان كا أمباسادرات بوليتيكينياتاتن دبلوماسياتن ينبرو إزيوم زتقصنايم كبابيتات أب نيروبي بوحسنتم أب لعل زغمتو سلمويان كفلة كتماتاتيم إذا نقشتي مقادشو بمبالي فلات أبزناي نقد بوتا ببزح سومالاويان كينياويان ينبرو كينيا نهنداويان كال ايتي بيتوم كينا أب كفلة كتما باركلاند خاي غمتو فتوتناي هند مقبن تخينكم نابت كباب مخاد يدليكم انجليز نكينيان هندن بحبار زغزت هاجر سلازخونت هندن كينيان زتصنح زمدنا لون بز مخنيات هنداويان نقادو أب كينيا بوزح تكالات يوننو كيبرا ناي كينيا بوليس زيدفرو بعمت انياتات زمراح ناي أفريقا زعابي شاولات زلوو ناي نيروبي كفليوم أبزوتا بلكع كندي هزب خمز نبرو أي فلتن كلتنت بحموشة 40 كيلومتر صفحات زلوو كيبرا كساب 1 مليون هزبي نبرو كبل حبرات هاجرات قمقامو يقمد أبزت مريت ناي منقستي اتم أباي تغن ناي وحدات قلبتنياتاتيوم مبزحتو نباري تخاراي كخونن كلو جزا خراي نتم 10 ميتاويت زاخلو واناتات يخافلوهم ناي كيبرا أبايتي كرايوم كم صفحاتهم يفلالو كان تخونه كاب حموش تميتي كساب 1 شيلينغ كم زوت وقني نقر أبزي صالون مدك أسخفلن شنت بيتن زلو بيت كم زمناون ناي مجات بيتن يحسب حانت خفلي كل عينتها قلقلوت يعتهب اتم أبايتي بجك آن زينغون استسرحو كخونن كلو مبزحتهم أرقاو يعني منقستي نز كبابن ملمع بزح كم سرحي زارب كوينو جن نزبوتا مغيار ايكالن برقز ناي حبار عين مدري قلق قطراناتن زنطلطلو ناي ماي مسمراتن تهاني صميم نبرتناي زكبابي اገልግሎት مبراحتي كاب قند ناي ጎደና መስመር بمطلاف بسرقي يጥቀሙ ኣብ ኪበራ ዘለው ህዝቢ ኒ ኤችአይቪ ኮሌራ ታይፎይድን ካልኦት ተመሓላለፍቲ ሕማማትን ዝተቃልዑ ህዝቢዮም ናይ ቀዳማይ ደረጃ ትምህርቶም ዝዛዘሙ ካብ 50 ሚታዊት ይሓልፉን መብዛሕትኦም ፍሉጥ ስራሕ የብሎምን መዓልቶም ዘውዓሎም ሰሪሖም ነብሶም ዝኣልዩ መዓልታው እቶቶም ከዓ ትሕቲ $2 እዩ ዓመፅን ስርቅን ጎኖን ስለዝኾነ ጋሻ ሰብ ናብ ዝምእታው ተመራፂ ይከውንን ደፊርኩም እንተኣቲኹም ግን ኣብ ከተማ ናይሮቢ ዝተሰረቑ ሞባይላት ኣብ ዝኽትገዝኦም ትኽእል ኢኹም ናይሮቢ ዝኣረጋ መካይን ትሸጠሉ ከባቢውን ኣለዋ ናይ ዕዳጋ መዓልቲ ሰንበት ክኸውን ከሎ ካብ ዱባይን ጃፓንን ዝመጻ ዘገልገላ መካይን ምዕዳግ ይከኣል ኣብ ናይሮቢ መኪና ብጸጋማይ መስመር ዝዝወር መኪና እንተዘይብልኩም ኣይትሰከፉ ኣብ ናይሮቢ ጽቡቕ ኣገልግሎት ኡበር ኣሎ ቦልትን ሊትል ካፕን ዝበሃሉ ካልኦት ተመሳሳሊ ኣገልግሎት ዝህቡን ኣለዉ ካብ ማታቱ ንላዕሊ ዝና ዘለዎ ናይ መጓዓዝያ ዓይነት ግን ፈጺምኩም ኣይትረኽቡን ኢኹም ኣብ ጎደናታት ናይሮቢ ሕብሪ ዝበዝሐን መካይን እንተተዓዚብኩም ማታቱ ማለት ንሳተን እየን ኣብ ሶሳታት ኬንያ ካብ መግዛእቲ ሓራም ስወፀት ንህዝባ ዘመናዊ ናይ መጓዓዝያ ኣገልግሎት ንምሃብ ንማታቱ ኣፋሊጣ እዘን ታክስታት ስራሕ ምስ ጀመራ ርሕቀት ብዘይገድስ ተሳፊርካ ክሳብ እትወርድ 3 ሳንቲም ጥራሕን ዘኽፍላ ነይረን ብቋንቋ ስዋሂሊ ከዓ ቁፅሪ 3 ታቱያ ትበሃል ስለዚ ኣብ ቅድሚት ንፊደል ማ ብምእታው ማታቱ ኢሎም ሰየምዋ ንናይሮቢ ውሽጣን ውሻጢያን ክትርእዋን ተደሊኹም ቦዳ ቦዳ ክትጥቀሙ ትኽእሉ ቦዳ ቦዳ ናይ ሞተር ብሽክሌታታት እየን ቦዳ ቦዳ ዝተባሃለሉ ምኽንያት ኬንያን ኡጋንዳን ከም ጎረቤት መጠን ዶባት ተሳጊረን ሓያል ንግዳዊ ንጥፈታት የካይዳ
ኣብ ከባቢ ዶባት ኮይኖም ብሞተር ብሽክሌታታት ሰባት ካብ ናብን ዘሳግሩ ሰራሕተኛታት ከዓ ቦርደር እናበሉ ብቋንቋ እንግሊዝ ይደሃይ ነበሩ ነቲ ቦርደር ዝብል ናይ እንግሊዝ ቃል ከዓ ናብ ቦዳ ዝብል ኣደማምፃ ወሲዶም ክትጥቀሙሉ ጀመሩ ሎሚ ኣብ ኡጋንዳ ሩዋንዳ ታንዛኒያን ካልኦትን ቦዳ ህቡባትን ስሉጥ ኣገልግሎት ዝህባን ዓይነት ናይ መጓዓዝያን ናይሮቢ 117 ትርብዒት ኪሎሜትር ስፍሓት ዘለዎ ናይ ግዳም እንስሳታት ዝርከብሉ ፓርክ ሓቂፋ ዘላ በይናዊት ርእሰ ከተማያ ኬንያ ኣብ ትሕቲ ግዝኣት እንግሊዝን ከላስ ተመስረተ ናይሮቢ ሃገራዊ ፓርክ ንበጻሕቲ $100 ይኽፍል ኣብዚ ብነጻ ዝንቀሳቐሱ ኣናብስ ነብርታትን ካልኦትን ይነብሩ ኣብዚ ክሳብ 100 ዝኾኑ እንስሳታት ኣለዉ ኣብ ዓብ ከተማ እናነበርካ ኣብ ውሱን ርሕቀት ከምዚ ዝኣመሰለ ፓርክ ምዕዛብ ኣብ ኬንያ ጥራሕ ትነብር እንትኾንካ ዝርከብ ጸጋዩ ኣብ ኬንያ ዝርከቡ ማሳይ ዝተባህሉ ብሄር መስሕብ ቱሪስት ፍትዋት ህዝቢዮም እዞም ህዝቢ ኣዝዮም ሓያላት ሃደንቲ ከም ዝኾኑ ይንገረሎም ነዚ ዶክሜንታሪ ቅድሚ ሕጂ ተዓዚብኩም ትኾኑ ኢኹም ካብ ኣፍ ኣንበሳ ስጋ ዝምንጥሉ ሃደንቲ እዚ በጋጣሚ ዝተቐረጸ ነገር ትብሉ እንትኾንኩም ናይ ሓደ ማሳይ ናይ መዓልቲ ውዕሉ ከመይ ይመስል ከርእየኩም ሓደ ኣንበሳ ንሓደ መንእሰይ ላሙ ይበልዓሉ እቲ ሓረስታይ እናጉየ ይመጽእ ካሜራ ዝሓዙ በጻሕቲ እንታይ እዩ ዝገብር ዘሎ እናበሉ ይቐርጽዎ እቲ መንእሰይ ከልቢ እምበር ኣንበሳ ዘባርር ዘሎ ይመስልን ኬንያ በቴክኖሎጂ ንኣፍሪቃ ትመርሕ ሃገር ዳኣ ትኾን እምበር እዚ ግን ንመንግስቲ ኬንያ እኹል ኣይኮነን ናቱ ዕላማ ናይ ኣፍሪቃ ሲሊኮን ቫሊ ኣብ ኬንያ ምፍጣር እዩ በዚ ከዓ ኮንዛ ኮስሞፖሊታን ዝተሰሜት ከተማ ኣብ ምህናፅ ይርከብ እዛ ካብ ናይሮቢ 60 ኪሎሜትር ርሒቑ ናብ ሞምባሳ ኣብ ዝወስድ መንገዲ ትህነፅ ዘላ ከተማ ሙሉእ ኣብ 2030 ክትዛዘም ትፅቢት ይግበረላ እዛ ከተማ ምስተሰርሐት 250,000 ነበርቲ ክህልዋዮም ተባሂሉ ይግመት መንግስቲ ኬንያ ኣብ 2030 ሃገሩ ናይ ቴክኖሎጂ ስራሕን ቢዝነስን ማእከል ብምግባር ዜጋታቱ ምስቶም ማእከላይ መነባብሮ ዝመርሑ ህዝቢ ንምስራዕ ትልምለዎ ነዚ ንምብጻሕ ግን ኬንያ ንባዕላ ናይ ቴክኖሎጂ ተጠቃሚት ክትከውን ስለ ዘለዋ እዛ ኮንዛ ዝተባህለት ሓዳስ ከተማ ናይ ምርምር ማእከላት ዩኒቨርሲታትን ካልኦት ናይ ቴክኖሎጂ ማእከላትን ክትሓቆፍ ትገብራላ ኬንያ ቴክኖሎጂ ተፍቅር ሃገርያ ህዝባ ካብ ገጠራት ክሳብ ከተማታት ዕድግታቶም ብቴክኖሎጂ ብሞባይላቶም እዮም ዘከናውኑ ከምዚ ዝበለ ኣገልግሎት ልዕሊ 30 ሚልዮን ህዝቢ ይጥቀም ቅድሚ 17 ዓመታት ዝጀመረ ኢኻ መዓስ ዝጥራሕ ኣብ ኬንያ ልክዕ ከም ኣብ ጃፓን ደቡብ ኮርያ ወይ ቻይና ብሰብ ዝሰርሖ ብልሒ ዝሰርሓ ኣሳሰይቲ እውን ኣብ ቤት ምግብታት ምዕዛብ ልሙድ እናኾነ ይመጽእ ኣሎ ከምዚ ዓይነት ቴክኖሎጂ ኣብ ኣፍሪቃ ርሑቕ ዝመስል ነይሩ ምክንያቱ ወላ ሮቦት ኣምፂኻ ቤናይ ዝሑል ኢንተርነትን ጥፍእ ውልዕ ዝብል ሓይሊ መብራህቲኻ ከተስርሖም ዝብል ግምት ነይሩ ኬንያ ግን ነዚ ስዒራቶ እዚ ነቶም ብሽቕለተ ኣልቦነት ዝሳቀዩ ኬንያውያን ጽቡቕ ዜና ኣይኮነን ኬንያ ምስ ጎረባብታ ክትዓቢ ትደሊ ሃገርያ ናይ ዝምልክት እቲ ንኬንያ ኢትዮጵያን ደቡብ ሱዳንን ዝራኸብ ሌፕሳ ዝተሰመየ ፕሮጀክት እዩ ኬንያ ኣብ ገማግም ህንዳዊ ውቅያኖስ ተደኪና ዘላ ሃገርያ ከተማ ሞምባሳ ከዓ ኣብዚ ገማግም ኢና ንረኽባ ምስ ካልኦት ከተማታት ኬንያ ብነፈርቲ ባቡርን ቅጥራንን ትራኸብ ኣቐዲማ ናይ ኬንያ ርእሰ ከተማ ዝነበረት እያ ኬንያውያን ናይ ፈለማ ከተማና ሞምባሳ ይብሉ እዛ ኣብ 16 ክፍለ ዘመን ብፖርቱጋላውያን ዝተመስረተት ከተማ ኣብ ዩኔስኮ ብቅርሲ ተመዝጊባላ ብበጻሕቲ ሃገር ኣዝያ ፍትውቲ ከተማ ሞምባሳ ብባሕሪ ካብ ደገ ዝኣትዉ ኣቑሑት ብቐዳምነት ብኣኣዮም ዝሓልፉ ስለዚ ነገራት ካብ ኣብ ናይሮቢ ኣብ ሞምባሳ ይሓስሩ ገማግም ባሕራ ብጻዕዳ ሕጻ ዝማዕረጉ ኮይኖም ባሕራ ሰማያዊ ሕብሪ ኣለዎ ኣብቲ ከባቢ ንበጻሕቲ ሃገር ዝተሃንጹ ምልኩዓት መዘናግዒ ማእከላት ኣለዉ ናይ ኬንያ ናይ ትምህርቲ ካሪኩለም ሓያል ምዃኑ ይንገረሉ
መንግስቲ ካብ ሓፈሻው ባጀቱ እቲ 17.4 ኣብ ትምህርቲ የውዕሎ በዚ ምኽንያት 80 ካብ 100 ካብ ህዝቢ ኬንያ ምሁራት እዮም ደሓን እቶት ዘለዎም ደቆም ኣብ ኣዝዮም ብሉጻት ናይ ግሊ ቤት ትምህርታት ከምህሩ ይኽእሉ በዚ ኸይኮነ ይተርፍኒው ኣብ ዝተፈላለዩ ዓውድታት ዝተማህሩ ኬንያውያን ኣዝዮም ተደለይቲ እዮም እዛ ሓያል ሃገር ድኹም ጎንታት እውን ኣለዋ ስርቅን ጎቦን እቶም ቀንዲዮም ኬንያውያን ተቐበልቲ ኣጋይሽ ከም ዝኾኑ ነጊርናኩም ነርና ገለ ካብ ውሉዳታ ግን ኣእዳዎምን ኣእጋሮምን ኣይዓርፍኒው እቲ ካልእ ዘገርም ኣባላት ፖሊስ ኬንያ ኣብ ልዕሊ ኣጋይሽ ዘካይድዎ ናይ ገንዘብ ሃባ ምግዳድን ምጭንናቕን እዩ ኣባል ስድራ ፖለቲከኛታት እንተኾንካ ኣብ ኬንያ ብብልሽውና ጽቡቕ ህይወት ከተሕልፍ ቀሊል እዩ ቤተሰብ ኬንያታ ባንክ ማዕከን ዜና ሆቴልን ትካላት ውፅኢት ጸባን ብብዝሒ ይውንኑ ናይ ዳንኤል ኣራፍ ሞይ ቤተሰብ ከኣ ብናይ ሕርሻን ካልኦት ናይ ንግዲ ምንቅስቓሳትን ሰብ ጸጋ ኮይኖም ንረኽቦም መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ بذكرات كبراب إن ترى تقرب مدبيا كفوت لساني من يزعج وني هاي سجدن علي عبطاقوت ملاخي قطاوخي قنا مسلي فتحي